ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኤርትራ ነቲ ኣሜሪካ ውሁድ ስትራቴጂ ሃገር ኣብ ልዕሊ ኤርትራ ብዝብል ዝርዝር ፖሊሲ ኣሜሪካ ኣብ ልዕሊ ኤርትራን ዝተነብረ እገዳታትን ዝምልከት ዝወፀ ጽሑፍ ኣመልኪታ ሂባቶ ዘላ መልሲ ተቃውሞ፣ ኣብ ሱዳን ዘሎ ኲናት ሕጂ እውን ቀጺሉ ምህላው ምግላጹን ናብ ጎረባብቲ ሃገራት ክስደዱ ተኽእሎ ኣለዎም ዝተባህለ በዝሒ ስደተኛታት ዝምልከት ዝወፀ ሓበሬታን፣ ብዘ ዊክ ኤንድ ዝፍለጥ ድምፃዊ ኣቤል ተስፋዬ ቡን ናይ ኢትዮጵያ ናብ ዕዳጋ ከቕርብ ምዃኑ ምግላጹን፣ ዩክሬን ናይ ገዛእ ርእሳ ድሮን ሃሪማ ኣውዲቓ ምህላዋ ምሕባራን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኤርትራ ነቲ ኣብ ዝሓለፈ መወዳእታ ሚያዝያ ብሕቡራት መንግስታት ኣሜሪካ ውሁድ ስትራቴጂ ሃገር ኣብ ልዕሊ ኤርትራ ብዝብል ኣርእስቲ ኣብ ናይ ኢንተርኔት መርበባት መንግስቲ ኣሜሪካ ዝወፀ ነቲ ኣብ ልዕሊ ገለ ሰበ ስልጣንን ትካላትን ኤርትራ ወሪዱ ዘሎ እገዳ ኣሜሪካ፣ ከምኡ ድማ ኣብ ኲናት ትግራይ ዝነበራ ምትእትታውን ኣመልኪቱ ዘርጊሕዎ ዝነበረ ጽሑፍ ናይ ተቃውሞ መልሲ ዘርጊሓ ኣላ። ኣብቲ ኤርትራ ብመንገዲ ዕላዊ ናይ ሚኒስትሪ ዜናኣ መርበብ ጌራ ዘርጊሓቶ ዘላ ሓበሬታ ንርቕቓዕ ፖሊሲታት ኣሜሪካ ኣብ ኤርትራ ዘንጸባርቕ ጽሑፍ እዩ ክትብሎ እንከላ፣ ነቲ ዝቐረበላ ክስታት ድማ መሰረት ኣልቦን ኣሰይጣንን ዝኾነ ክስታት ብምባል መቐጸልታ ናይቲ ንኽልተ ዕቑድን ልዕሊኡን ዘየቋረጸ ተጸባኢ ፖሊሲታት መንግስቲ ኣሜሪካ ኣብ ልዕሊ ኤርትራ እዩ፣ ብዋጋ ልኡላዊት ሃገር ዓለማዊ ጥሙሕኻ ንምስሳይ ዝግበር ቀጻሊ ፈተነ እዩ ብምባል ድማ መልሲ ሂባ ኣላ። ኣብቲ መልሲ ናይ ኤርትራ ካልእ ዘደንጹ ሸነኹ እቲ ጽሑፍ ንመጀመርያ እዋን ኣሜሪካ ካብ መስከረም 2021 ጀሚራ ብመንገዲ ሃገራዊ ቤት ምኽሪ ጸጥታኣ ኣብ ልዕሊ መንግስቲ ኤርትራ ዲሲፕሊናዊ ተጻብኦ ወይ ዲሲፕሊንድ ኮንፈርቴሽን ፖሊሲ ከም እተኸተለት ዝኣምን ምዃኑ እዩ። እቲ ተጻባኢ መምርሒታት ጸይሩ ዝጓዓዝ ኤምባሲ ኣሜሪካ ኣብ ኤርትራ ዘውፅኦ ጽሑፍ ብቐንዱ መንግስቲ ኣሜሪካ ንኤርትራን መርዛም ዞባዊ ጽልዋኣን ንምድራትን ምስ ፖለቲካውያን መንግስታውያንን መራሕቲ ንዝህልዋ ርክባት ንምዕጋትን ኣብ ዝኹድድ ዓንኬል እዩ ድሕሪ ምባል፣ ሕጋውነትን ርትዓውነትን ናይቲ ዲሲፕሊናዊ ተባሂሉ ቀሪቡ ዘሎ ፖሊሲ ንጎኒ ገዲፍና፣ እዚ ሕጂ ብዕሊ ዝተገልጸ ቁልዕ ተጻብኦታት ኣሜሪካ ኣብ ልዕሊ ኤርትራ ቅድሚ እዚ ጽሑፍ ምዝርግሑ ምስ መንግስቲ ኤርትራ ብፍጹም ዝተዘርበሉ ጉዳይ ኣይኮነን ክብል እውን እቲ ናይ ኤርትራ ጽሑፍ ይገልጽ። ኣብቲ ናይ ተቃውሞ ጽሑፍ ኤርትራ ብተወሳኺ ምስ ኲናት ትግራይ 2022 ብዝተሓሓዝ ምምሕዳር ባይደን ኤርትራ ነብሳ ንምክልኻል ዘለዋ ሕጋዊ መሰል ጎስዩ ኣብ ልዕሊ ጠቕላሊ ሓለቓ ስታፍ ሚኒስትሪ ምክልኻል ጀነራል ፊሊጶስ ወልደ ዮሃንስ በይናውን ዘይሕጋውን እገዳ ኣዊጁ ድሕሪ ምባል፣ እቲ እገዳ ኣብ ካልኦት ትካላትን ውልቀ ሰባትን እውን ዕላማ ዝገበረ ከም ዝኾነ እውን ገሊጹ ኣሎ። እቲ ጽሑፍ ብተወሳኺ ንኤርትራ ከም ቀንዲ ዘይምርግጋእ ቀርኒ ኣፍሪቃ ብምቕራብ ኣብ ሰሜን ኢትዮጵያ ዘለዋ ሓይልን ጽልዋን ንምድኻም ናይ ምንጻልን ማዕቐብን ስጉምታት ክትግበሩ ዝጠልብ ሕጡብ ጽሑፍ ሓቒፉ ይርከብ። ምስቲ ኣብ ባይታ ዘሎ ፍጹም ሓቂ ዝገራጮን ጌጋ ስእሊ ዝህብን ድማ እዩ ብምባል እውን ነቲ ናይ ኣሜሪካ ጽሑፍ ተቃዊማቶ ኣላ። ኤርትራ ኣብቲ መልሲ ነቲ ጽሑፍ ኣብ መወዳእታ ምምሕዳር ኣሜሪካ ኣብ ናይ ኢንተርኔት ገጻቱ ኣስፊርዎ ዘሎ ጽሑፍ ሓድሽ እኳ እንተዘይኮነ፣ ሕጂ እውን እንተኾነ ነቲ ዝኣረገ ፖሊሲታቱን ዝበለየ ተጻብኦታቱን ኣብ ልዕሊ ኤርትራ ክቕጽሎ ይሕልን ምህላው ዝእምት እዩ ኢሉ። ብኣሜሪካ ናይ እገዳ ውሳነታት ሓሊፍሎም ዘለዉ ወገናት ናይ ኤርትራ ብዝምልከት ድማ ኣብ መወዳእታ ናይቲ ጽሑፍ ተጠቒሶም ዘለዉ፣ እቲ ምእጋድ ውልቀ ሰባት ብምኽንያት ኣብ ኢትዮጵያ ዝተኸስተ ሰብኣዊ ቅልውላውን ግህሰት ሰብኣዊ መሰላትን ፕሬዚደንት ሕቡራት መንግስታት ኣሜሪካ ጆ ባይደን ዝተፈረመ ከም ዝኾነ ድሕሪ ምግላጽ፣ ቤት ጽሕፈት ምቁጽጻር ጸጋታት ኣሜሪካ ንጠቕላሊ ሓለቓ ስታፍ ሚኒስትሪ ምክልኻል ኤርትራ ጀነራል ፊሊጶስ ወልደ ዮሃንስ መራሒ ናይቲ ኣብ ግጭት ትግራይ ሰፊሕ ግህሰት ሰብኣዊ መሰላት ኣብ ምፍጻም ዝተዋፈረ ሓይሊ ብምዃኑ ኣጊድዎ። ፈጻሚ ትእዛዝ 13/8/18 ንጀነራል ፊሊጶስ ብዓለም ለኻዊ ተሓታትነት ሰብኣዊ መሰላትን ግህሰት ሰብኣዊ መሰላትን ብብልሽውናን ረቑሒዎ ኣሎ ኢሉ። ብተወሳኺ ክፍሊ ግምጃ መንግስቲ ኣሜሪካን ቤት ጽሕፈት ምቁጽጻር ጸጋታትን ኣርባዕተ ኣካላትን ክልተ ውልቀ ሰባትን ብምኽንያት ምብኣስ ሰብኣዊ ቅልውላውን ምግሃስ ሰብኣዊ መሰላትን ከምኡ እውን ምስዋር ግጭት ኣብ ኢትዮጵያን ብመሰረት ፈጻሚ ትእዛዝ 14046 ተሓታቲ ክኾኑ ይረቁሕ። እቶም ዝተረቑሑ ውልቀ ሰባትን ኣካላትን ሓይልታት ምክልኻል ኤርትራ፣ ህግደፍ፣ ኣብርሃ ካሳ ነማርያም፣ ማዕከን ሕድሪ፣ ሓጎስ ገብረ ህይወት ወልደ ኪዳን ከምኡ ድማ ንግዳዊ ኮርፖሬሽን ቀይሕ ባሕሪ ምዃኖም ኣብቲ ሚኒስትሪ ዜና ኤርትራ ተዘርጊሑ ዘሎ ጽሑፍ ተገሊጹ ኣሎ። ዘ ዊክ ኤንድ ብዝብል ሽም ዝፍለጥ ድምፃዊ፣ ደራሲ ግጥምን ዜማን ኣወሃሃድን ዝኾነ ኣቤል ተስፋዬ ንኣዲኡን ትውልዲ ዓዲ ኣዲኡን ዘኽብር ቡን ናብ ዕዳጋ ከቕርብ ምዃኑ ኣፍሊጡ። ትውልዲ ኢትዮጵያዊ ካናዳዊ ህቡብ ድምፃዊ ኣቤል ምስ ብሉ ቦትል ኮፊ ብምትሕብባር ብስም ኣዲኡ ሳምራ ተባሂሉ ዝተሰምየ ቡን ምሻጥ ከም ዝጅምር ኣብ ትዊተር ገጹ ሓቢሩ ኣሎ። ኣቤል ተስፋዬን ሪፓብሊክ ሪከርድስ ዝተባህለ ትካልን ብሓባር ዝመስረትዎ ብሉ ቦትል ኮፊ ባህልን ቡንን ኢትዮጵያ ንዓለም ከፋልጡ ምንቅስቃስ ከም ዝጀመሩ ኣብ መርበብ ሓበሬታ እቲ ትካል ተገሊጹ ነይሩ። ሳምራ ቡን ካብ ዝመጽእ ሰሙን ሰሉስ ጀሚሩ ናብ ዕዳጋ ከም ዝቐርብ ይግለጽ። ባህሊ ኢትዮጵያ ወሳኒ ኣካል መንነተይ ዝበለ ኣቤል ተስፋዬ፣ ባህሊ ጸጋታትን ቡንን ኢትዮጵያ ብደረጃ ዓለም ከፍልጥ ድልየት ኣለዎ። ኣቤል ቆልዓ እንከሎ ኣዲኡ ብመሰረት ባህሊ ኢትዮጵያ ቡን ክተፍልሕን ምስ ጎረባብቲ ክትሰትን ይዕዘብ ከም ዝነበረ ይገልጽ። እዚ ድማ ኩሉ ግዜ ነቲ ማሕበረሰብ ትውልዱን መንነቱን ከኽብር ከም ዝገብሮ ይሕብር። ሳምራ ቡን ብኣቤልን መሻርኽቱን ኣብ 2020 ካብ ዝሕሰብ ኣትሒዙ ካብ ኢትዮጵያ ቡን ከም ዘምጽኡ መርበብ ሓበሬታ እቲ ትካል የመልክት። ኣቤልን ኣዲኡን ኣብ መጥዓሚ እቲ ቡን ተሳቲፎም እዮም ተባሂሉ ኣሎ። ድምጻዊ ኣቤል ተስፋየ እቲ ቡን ብስም ኣዲኡ ዝሰመዮ ንኣዲኡን ኢትዮጵያዊ ትውልዱን ዘለዎ ኣኽብሮት ንምግላጽ ከም ዝኾነ የረድእ። ብተወሳኺ ኣብ ማሕበራዊ ህይወት ኢትዮጵያ ዘለዎ ግደ ንምግላጽ ዝዓለመ እዩ። ካብቲ ንመዘከርታ ኣዲኡ ዝሽየጥ ቡን ካብ ዝርከብ እቶት ድማ ኣብ ኢትዮጵያ ሰብኣዊ ሓገዝ ዘድልዮም ሰባት ክድግፍ መደብ ከም ዘለዎ እውን እቲ ድምጻዊ ሓቢሩ ኣሎ። ብሉ ቦትል ኮፊ ካብ መሸጣ ካብ ዝረኽቦ እቶት ሓገዝ መግቢ ንዘድልዮም 20 ሚልዮን ኢትዮጵያውያን ብመንገዲ ፕሮግራም መግቢ ዓለም ኣቢሉ ከም ዘወፈ እውን ተገሊጹ ኣሎ። ድምጻዊ ኣቤል ተስፋየ ቅድሚ ሕጂ ፕሮግራም መግቢ ዓለም ኣብ ኢትዮጵያ ንዝገብሮ ዝነበረ ንጥፈታት ንምሕጋዝ 1 ሚልዮን ዶላር ኣወፍዩ ከም ዝነበረ ይዝከር። ኣካል ውድብ ሕቡራት ሃገራት ዝኾነ ፕሮግራም መግቢ ዓለም ካብ ድምጻዊ ኣቤል ዝረኸቦ ሓገዝ 1 ሚልዮን ዶላር ኣብ ትግራይ ብሰንኪ ዝተወልዐ ኲናት ተመዛቢሎም ረድኤት ንዝጽበዩ ዜጋታት ከም ዘውዓሎ ገሊጹ ነይሩ እዩ። ድምጻዊ ኣቤል ኣብ ኢትዮጵያ ካብ ህጻናት ክሳብ ሽማግለታት ብጭካነ ክቕተሉን መረበቶም ገዲፎም ክመዛበሉን ክሰምዕ ልበይ ይስበር ክብል እውን ብመንገዲ ትዊተር ገሊጹ ነይሩ እዩ። ካብ ኢትዮጵያውያን ስድርኡ ኣብ ካናዳ ተወሊዱ ዝዓበየ ዘ ዊክኤንድ ኣብዚ ቀረባ ግዜ ኣብ ዓውዲ ሙዚቃ ዓቢ ቦታ ዝወሃቦም ሽልማታት MTV፣ VMAን ግራሚ ወይ ሽልማት ሙዚቃ ኣሜሪካ ከም ዝተዓወተ ይፍለጥ። ብተወሳኺ ኣብቲ ብኣሜሪካውያን ልዑል ቦታ ዝወሃቦ ጸወታ ሱፐር ቦውል ምድራፉ ልዑል ህቡብነትን ዓቢ ናእዳን ተጓናጺፉ እዩ። ሓደ ላዕለዋይ በዓል ስልጣን ውድብ ሕቡራት ሃገራት ኣብ ሱዳን ተዋጋእቲ ሓይልታት ሓዲኦም ላዕለዋይ ኢድ ንምሓዝ ልዑል ጻዕሪ ይገብሩ ብምህላዎም እቲ 3 ሰሙን ገይሩ ዘሎ ውግእ ከብቅዕ ኣጸጋሚ ምዃኑ ገሊጹ። ሓላፊ ሰብኣዊ ረድኤት ውድብ ሕቡራት ሃገራት ማርቲን ግሪፊትስ ኣብ ቀይሕ ባሕሪ ኣብ እትርከብ ወደባዊት ከተማ ፖርት ሱዳን ድሕሪ ምብጽሑ፣ እቶም ተዋጋእቲ ሓይልታት ነቲ ውግእ ክቕጽሉ ካብ ዘለዎም ድሌት ነቲ ግጭት ደው ንምባል ኣጸጋሚ ከም ዝገብሮ ገሊጹ። ማርቲን ግሪፊትስ ኩሉ ጻዕርታት ሃገር ለኸ ተኹሲ ደው ምባል ንምርግጋጽ በቶም ናይ ውግእ ሓይልታት ዘሎ ውግእ ናይ ምቕጻል ድሌት ተዓናቒፉ እዩ ኢሉ። እቲ ላዕለዋይ በዓል ስልጣን ረድኤት ውድብ ሕቡራት ሃገራት ቅልውላው ሱዳን ዝዝርግሓሉ ዘሎ ፍጥነት ኣዝዩ ዘተሓሳስብ እዩ ኢሉ። ብቅልውላው ሱዳን ዝተሻቐለ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረስ ቅድሚ ሒደት መዓልታት ናብ ኬንያ ምስ መጸ፣ እቲ ግጭት ናብ ኩሉ መዳያዊ ኲናት ቅድሚ ምቕያሩ እቶም ተዋጋእቲ ጀነራላት ነቲ ግጭት ደው ከብሉ ጸዊዑ እኳ እንተነበረ፣ ንሳቶም ግና መልሲ ኣይሃቡን። ህጹጽ ኣድላይነት ሰብኣዊ ሓገዝ ብዝምልከት ምስቶም ኣብ ውግእ ዘለዉ ጀነራላት ፊት ንፊት ርክብ ክገብር ዝጸውዐ ማርቲን ግሪፊትስ፣ ክልቲኦም ወገናት መትከላት ሰብኣዊ ረድኤት ከም ዘኽብሩ እኳ እንተገለጹ፣ ነቲ ግጭት ንምውጋድ ግን ተገዳስነት ዘለዎም ኣይመስሉን እዮም ኢሉ። ብዛዕባ እቲ ኲናት ዘሎ ሓበሬታታት ድማ ማዕከን ዜና ኣልጀዚራ ካብ ውሽጢ ካርቱም ዘርጊሓቶ ኣብ ዘላ ሓበሬታ፣ ዋላ እውን ሕጂ እውን ምቁራጽ ተኹሲ ክግበር ብክልቲኦም ወገናት ስምምዕ እንተተገብረሉ፣ ኣብታ ከተማ ውግእ ይቕጽል ከም ዘሎን ብፍላይ ድማ ኣብ ከባቢታት ቤተ መንግስቲ እታ ሃገርን ማእከላይ ቤት ጽሕፈት ሰራዊት እታ ሃገርን ወትሪ ተኹሲ ከም ዝስማዕን ኣብ ከም ኦምዱርማንን ባሕርን ዝኣመሰላ ኣካል ካርቱም ዝኾና ከተማታት እውን ደብዳብ ነፈርቲ ኣብ ልዕሊ መዓስከራት ሓይልታት ቅልጡፍ ደገፍ ከም ዝስማዕን ገሊጻ ኣላ። እዚ ከምዚ ኢሉ እንከሎ ድማ ላዕለዋይ ኮሚሽን ስደተኛታት ውድብ ሕቡራት ሃገራት ዝኾነ UNHCR ዘርጊሕዎ ኣብ ዘሎ ሓበሬታ፣ እዚ ውግእ ከምዚ ዘለዎ እንድሕር ቀጺሉ፣ ካብኡ ዝገድድ እውን እንድሕር ኮይኑ፣ ካብ ሱዳን ብድምር ኣስታት 600 ዝበጽሑ ተመዛበልቲ ናብ ጎረባብቲ ሃገራት ክኣትዉ እዮም ኢሉ። ኣብቲ እቲ ትካል ውድብ ሕቡራት ሃገራት ኣውጺእዎ ዘሎ ካርታ፣ እቲ ኲናት መሊሱ እንድሕር ገዲዱ፣ ካብቶም 600,000 እቶም 55,000 ናብ ኤርትራ ከቕንዑ ከም ዝኾኑ፣ እቶም 350 ናብ ግብጺ፣ እቶም 105,000 ናብ ጫድ፣ 25,000 ናብ ማእከላይ ሪፓብሊክ ኣፍሪቃ፣ 225,000 ናብ ደቡብ ሱዳን፣ 55,000 ናብ ኢትዮጵያ ከምርሑ ይኽእሉ እዮም ክብል ጸብጺቡ ኣሎ። ሓይሊ ኣየር ዩክሬን ካብ ቁጽጽር ወጻኢ ኮይና ኣብ ሰማያት ኬቭ ትበርር ንዝነበረት ናይ ገዛእ ርእሱ ድሮን ሃሪሙ ከም ዘውደቓ ገሊጹ። ብሓሙስ ኣብ ሰማያት ርእሰ ከተማ ዩክሬን ኪየቭ ካብ 15 ክሳብ 20 ደቓይቕ ዝኸውን ካብ ምቁጽጻር ወጻኢ ኮይና ትበርር ዝነበረት ድሮን ንምውቃዕ ኣብ ዝተፈተነሉ፣ ከባቢ ቤት ጽሕፈት ፕሬዝደንት እታ ሃገር ብብርቱዕ ተኹሲ ከም ዝተናወጸ ነበርቲ ሓቢሮም። ሓይሊ ኣየር እታ ሃገር ኣማስዩ ኣብ ዘውጽኦ መግለጺ፣ እቲ ብርቱዕ ተኹሲ ነታ ካብ ምቁጽጻር ወጻኢ ኮይና ዝነበረት ድሮን ንምህራም ዝተተኮሰ ከም ዝኾነ ሓቢሩ። እቲ ሓይሊ ኣየር ኣብ መግለጺኡ፣ እታ ባይራክታር TB2 UAB ዝዓይነታ ድሮን ከባቢ ሰዓት 8 ናይ ምሸት ጀሚራ ካብ ቁጽጽር ወጻኢ ምስ ኮነት ንምህራማ ከም ዝተወሰነ ኣብሪሁ። ኣብቲ መግለጺ፣ እታ ካብ ምቁጽጻር ወጻኢ ኮይና ዝነበረት ድሮን ኣብ ልዕሊ መንበሪ ኣባይቲ እንተወዲቓ ዓቢ ዕንወት ከተኸትል ከም እትኽእል ኣብ ግምት ብምእታው ክትህረም ከም ዝተወሰነ ተገሊጹ። ብሰንኪ እታ ድሮን ኣብ ሰብ ዝበጽሐ ዝኾነ ጉድኣት ከም ዘየለ ዝሓበረ እቲ ሓይሊ ኣየር፣ ብምንታይ ምኽንያት ካብ ቁጽጽር ወጻኢ ከም ዝኾነት ይምርምሮ ከም ዘሎ ግን ገሊጹ ኣሎ። ነታ ድሮን ንምህራም ዝትኮስ ዝነበረ ከበድቲ ብረታት ኣብ ማሕበራዊ ሜድያ ድሕሪ ምዝርግሑ ኣብ ብዙሓት ነበርቲ እታ ከተማ ዓቢ ስንባደ ክፈጥር ክኢሉ እዩ። ወተሃደራዊ ኣመሓዳሪ እታ ከተማ ሸርሂ ፖፕኪ እታ ድሮን ምስ ተሃረመት ኣብ ሓደ ህንጻ ዓሊባ ባርዕ እኳ እንተፈጠረት እቲ ባርዕ ብሰራሕተኛታት ምጥፋእ ባርዕ ቀልጢፉ ከም ዝጠፍአ ገሊጹ። እዚ ክስተት ሩስያ ዩክሬን ንፕሬዚደንት ቭላድሚር ፑቲን ንምቕንጻል ብረቡዕ ኣብ ክረምሊን ናይ ድሮን ደብዳብ ኣካይዳ ኢላ ድሕሪ ምኽሳሳ ዘጋጥም ዘሎ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።